راديو إيرنا ፕሬዝደንት ኢትዮጵያ ሳህለወርቅ ዘውዴ ቀዳማይ ሚኒስትር አብይ አሕመድ ነዛ ሃገር ናብ ኩሉ ዝልሕም ባርሓዊ ቀይርዋሎ ከም ዝበለት ንዝገልጽ ጸብጻባት ነጺጋቶ ባንክ ዓለም ኣብ ሕርሻውን ልምዓታውን ነጥፈታት ኢትዮጵያ ዝውዕላ ሄሊኮፕተራትን ድሮናትን ንምሕጋዝ ዝኣተወ ውዕል ሰሪዙ መንግስቲ ኢትዮጵያ 4 ዲፕሎማሰኛታት ኣየርላንድ ሰጊጉ ዜና ብዝርዝር ፕሬዝደንት ኢትዮጵያ ሳህለወርቅ ዘውዴ ቀዳማይ ሚኒስትር አብይ አሕመድ ነዛ ሃገር ናብ ኩሉ ዝልሕም ባርሓዊ ቀይርዋሎ ከም ዝበለት ብቋንቋ ፈረንሳ ብትሕተም መጽሔት ጀን ኣፍሪክ ንዝቐረበ ጸብጻብ ነጺጋቶ እታ ፕሬዝደንት ብትዊተር ኣብ ዘመሓላለፈቶ መልእኽቲ ነቲ ኣብ ሓደ ካብ ዓበይቲ መጽሔታት ዓለም ዝቐረበ ዓንቀጽ ዘዳለወ ጋዜጠኛ ከም ዘይረኸበቶ ብምጥቃስ ኣብ መንጎ መራሕቲ ኢትዮጵያ ምክፍፋል ንምፍጣር ዝተገብረ ውዲት እዩ ክትብል ወቒሳ ኣብ ፈረንሳ ትሕተም መጽሔት ጀን ኣፍሪክ ኣብ ጉዳያት ኣፍሪቃ ዘተኮረ ዛዕባታት ብዕምቀት እትደስስ ኮይና ትሕሶታታ ዘኣፍሪካ ሪፖርት ብዝተባህለ ማዕከን ዜና እውን ብቋንቋ እንግሊዝ ተተርጉሙ ይቐርብ እዩ እዛ መጽሔት ብ23 ሕዳር ኣብ ኩነታት ኢትዮጵያ መልኪታ ዘቕረበቶ ትሕሶ ድማያ ፕሬዝደንት ሳህለወርቅ ምስ ቀዳማይ ሚኒስትር ኢትዮጵያ ብዙሕ ዘየሰማምዓ ነጥብታት ከም ዘለዋ ዝገለጸት ኣብቲ ዝቐረበ ጸብጻብ ጽምብላዊ ስልጣን ዘለዋ ፕሬዝደንት ሳህለወርቅ ንፖሊሲታት ቀዳማይ ሚኒስትር አብይ አሕመድ ከም እትቃወምን ንሱ ዝኽተሎ ዘሎ ምሕደራ ንኢትዮጵያ ናብ ዘይዕርፍ ኩናት ይሸማ ከም ዘሎን መጥቃሳ ብዝርዝር ቀሪቡሎ ኣብ ዝተፈላለየ ሃገራት ብደረጃ ኣምባሳደር ዝሰርሕትን ኣብ ሕቡራት ሃገራትን ኣብ ዝተፈላለየ ጽፍሕታት ተመዲባ ዝዓየየትን ፕሬዝደንት ሳህለወርቅ ኣብ ኢትዮጵያ ዝካየድ ዘሎ ኩናት ከም ዘይትድግፍን ስልጣና ብወለንታ ንምሕዳግ መደብ ከም ዝነበራን እውን ይጥቀስ እዩ እንተኾነ ነዘሎ ናይ ኢትዮጵያ ብድሆታት ካብ ርሒቕካ ኣብ ውሽጢ ኾንካ ምፍታሕ ይሓይሽ ካብ ዝብል እምነት ዘተ ናይ መቕጻል ድሌታት ከም ዘለዋ ኣብቲ መጽሔት ተኣንፊቱሎ ይኹን እምበርታ ፕሬዝደንት ንኹሉቲ ኣብ መጽሔት ጀን ኣፍሪክን ዘኣፍሪካን ሪፖርትን ብቋንቋታት ፈረንሳን እንግሊዝን ቀሪቡ ዘሎ ሰፊሕ ትሕሶ ንብምሉኡ ሓሶት እዩ ክትብል ነጺጋቶ ባንክ ዓለም ኣብ ሕርሻውን ልምዓታውን ንጥፈታት ኢትዮጵያ ዝውዕላ ሄሊኮፕተራትን ድሮናትን ብሓገዝ ንምዕዳግ ዝኣተወ ውዕል ከም ዝሰረዘ ጋዜጣ ዘሪፖርተር ካብ ኣዲስ ኣበባ ቃሊሓ ባንክ ዓለም ነቲ ውዕል ዝሰረዘሉ ምኽንያት መንግስቲ ኢትዮጵያ ብሓገዝ ንዝረኸበን ሄሊኮፕተራትን ድሮናትን ኣብ ኩናት ከይውዕለን ካብ ዝብል ስጋት ምዃኑ ይግመት እዚ ከምዚ ኢሉ እንከሎ ኣብ ኢትዮጵያን ጸላልዩ ብዘሎ ከቢድ ጸጥታዊ ስጋት ናይ ህፁፅ እዋን ዝኣወጀ መንግስቲ ወራር ዕስለን በጣ ንምምካት መድሃኒት ዝነጽጋ ንኣሽቱ ነፈርቲ ሕቡራት ሃገራት ካብ በረራ ከም ዝኣገደን እታ ጋዜጣ ገሊጻ ኣብ ሓያሎ ከባቢታት ኢትዮጵያ ዕስለን በጣ ዳግም ከይረአ ተሰጊኡሉ ዘሎ እዋን ኣካል ሕቡራት ሃገራት ዝኾነ ውድብ መግቢ ዓለም ኮለላን ዳህሳስን ዘካይዳን መድሃኒት ዝነጽጋን ሄሊኮፕተራት ይኹና ንኣሽቱ ነፈርቲ ከየብርር ምኽልካሉ ኣብቲ ዞባብ ርእሲ ዘሎ ቁጠባዊ ቅልውላው ኣብ ዘራእቲ እውን ዕንወት ከይበጽሕ የሻቕል ብኻልእ ወገን ኩናት ኢትዮጵያ ናብ ዝለዓለ ጠርዙ በፂሑ ከም ዘሎ ብዝግለጸሉ ዘሎ እዋን ሕቡራት ሃገራት ኣብታ ሃገር ናይ ዝርከቡ ዜጋታት ወጻኢ ሃገራት ኣባላቱ ስድራ ቤታቶም ብቕልጡፍ የውፅእ ኣሎ ኣሜሪካን ፈረንሳን ብወገነን ናብ ኢትዮጵያ ዝርከቡ ዜጋታትን ብህፁፅ ክወፁ ደጊመን ብምጽዋዕ ብፍላይ ድማ ኣብ ኣዲስ ኣበባ ከጋጥም ንዝኽእል ሓደጋታት ዜጋታትን ንምድሓን ፍሉይ በረራታት ክምድባ ከም ዝኽእላ ተገሊጹ ኣሜሪካ ፈረንሳን ብሪጣንያን ነዚ ዕላማ እዚ ዝቕንዐ ኣብ 11 ሕዳር ኣብ ጅቡቲ ሓበራዊ ናይ ነፈርቲ ልምምድ ከም ዘካየዳ ይዝከር ጀርመን እውን ኣሰር ዘን ሃገራት ብምስዓብ ዜጋታታ ካብ ኢትዮጵያ ብዝቐልጠፈ ክወፁ ኣጠንቂቓ ኣብ ኣዲስ ኣበባ ዝርከብ ኣህጉራዊ ማዕርፎ ነፈርቲ ቦሌ ኣብ ታሪኹ ካብ ዝኾነ ይኹን እዋን ንላዕሊ ካብቲ ሃገር ክወፁ ብዝደልዩ ሰባት ኣዕልቕሊቑ ከም ዘሎ ናይ ዓይኒ መሰኻኽር የመልክቱ መንግስቲ ኢትዮጵያ 4 ኣባላት ናይቲ ኣብ ኣዲስ ኣበባ ዝርከብ ኤምባሲ ኣየርላንድ ከም ዝሰጎገ ሚኒስተር ጉዳያት ወፃኢ ኣየርላንድ ሲሞን ኮቨነይ ኣፍሊጡ እቲ ሚኒስተር ብ24 ሕዳር ኣብ ዘርግሖ መግለጺ 6 ኣባላት ካብ ዝነበርዎ ኤምባሲ ኣየርላንድ ብኢትዮጵያ እቶም 4 ከም ዝተሰጎጉ ብምጥቃስ መንግስቲ ኢትዮጵያ ዝወሰዶ ስጉምቲ ኣተሓሳሳቢ ምዃኑ ስሚሩሉ ኣየርላንድ ብጉዳይ ኢትዮጵያ ተኸተሎ ኣህጉራዊ ጽምዶ ዋላ እውን እቲ ናይ ባይቶ ጸጥታ ካብ ናይ ሕብረት ኣፍሪቃ ዝተፈለየ ከም ዘይኮነ መግለጺ ናይቲ ሚኒስተር ብተወሳኺ ረድዮ ይኹን እምበር መንግስቲ ኢትዮጵያ ንዲፕሎማሰኛታት ኣየርላንድ ዝሰጎገሉ ምኽንያት እቲ ሚኒስተር ኣይጠቐሰን ዜና ኣብዚ ይፍጸም
إذاعة إرنا الدولية صوت أريتري مستقل. راديو إرنا ناصع دمص إرتراويان وجه تنباخو أبز عالمكو زي تجبريلن ودي سبب مقان تاريخ زفصهم تكبارات إن حنساب أجرم تخمخان حليفهم في الشق يبلونان نتنا شاب نقيحنا نابلنا نقعدو انسسا وبهاراتنا ناقلحو والكسبات رايزي يكونوا حفاشون عشنت بسمرت كم زقطلو يرئينا حدا مرأينا يزي عشنت كيناتيو استفالالو حالتات يلي نازلوهم روحاتات نموحاس نمنزع وين مكلخال نموساق وين معقاب كيناتي قدمو حفاشون ولدو قتل ولد سلاي زبولو دما قتل أبقونتهم قرحات مورال ألبوم راحتو يقوم ودي سب وتهدراو لبس لبيسو وتهدر مستسميه سبعون نوتو يرسعني رسعنمو كمتي أب قدامي كنات عالم زقاتما حدا بعرب الله بمبانتو مليونات سب ميليتاري كتيتهم لعلي 10 مليون هيودك قدام زقزف قجت يفتر يقول انبر تنكو قينات بوزحيو نلومي فيلي بزبله ما انت تنباخو استقبرو قينات نسل شجار استقزت عباي هاجر ما انت اوبيوم استنبركخ تنتاو نكسنت ارستنا غيرنا مالنا نسانا صنحو راديو إرنا كينات اوبيوم كاب قدم انتخونا اوبيوم نشاينا حدش هيكونن چاينا وين ባህላ ወይን حكايم እናቃሙሙ ደዌ ዝፍውስ መድሃኒት ይሰርሕሉ ስለ ዝነበሩ እዚ ናይ መድሃኒትነት ጥቕሙ ግን ኤውሮጳውያን ናብ ቻይና ኣብ ዝመፅሉ ግዜ ተቐየረ ኣብ መበል 17 ክፍለ ዘመን ንዳህሳስን ንግድን ናብ ቻይና ዘምርሑ ኤውሮጳውያን ነጋዶ ትንባኾ ኣብ ፒፓ እናእተዉ ናብ ዝተክኽ ኣደንዛዝ ወልፊ ቀየርዎ ቀዲሙ ፈውሲ ዝነበረ ኦፒየም ንፍሳህ እናተኸኸ ቻይናውያን ብወልፊ ተታሕዙ ናይ ኦፒየም መድሃኒትነት እናተረፈ ህዝቢ ቻይና በወልፍ እናደንዘዘ ሃገራዊ ሽግር እናኾነ መምጽኡ ዝተረድኦም ነገስታት ምትካኹ ምእጋዶም ኣይተረፈን ይኹን እምበር ብሕቡእ እውን ተኾነ ቀጸለ ናይ እንግሊዝ ነጋዶ ብፍላይ ድማ ናይ ብሪጣንያ ብሪቲሽ ኢስት ኢንዲያን ዝተባህለ ኩባንያ ኣብ መፈለምታ 19 ክፍለ ዘመን ንቻይና ብኦፒየም ኣዕለቕልቓ ላተርያታት ሻምቡንን ሽየጦም ትካላት ምዃኖም ተሪፉ ኦፒየም ዝትካኸሎም ኣመናዝር ዝርከባሎም ኣብያተ ዕብዳን ኮኑ እዚ ብሪቲሽ ኢስት ኢንዲያን ኢልና ዝጠቐስናዮ ብሪጣንያዊ ትካል ሃገራት ከም በርክኽ ዘይጽግሞ ናይ ገዛ ርእሱ ኣሽሓት ዓሳክር ዝውንን ትካል እዩ ናብ ቻይና ምስ መጸ ግን ዘይከም ዝተጸበዮ ክኸስብ ኣይከኣለን ብኣንጻሩ ናብ ክሰራ ኣተወ ናይዚ ምኽንያት ድማ ቻይናውያን ናይ እንግሊዝ ዘብለጭልጩ ኣቑሑ ብዘይምድላዮም እዩ ብኣንጻሩ ቻይና ንሰደደት ልኡኮም ከም ቆጽሊ ሻሂ ጨርቂ ሃርን ቀመማትን ኣብ ዕዳጋታት ኤውሮጳ ኣዝዮም ተደለይቲ ኾኑ ወትሩ ሰደድ ልዕሊ እታው ክኾን ኣለዎ ዝብል መርሓ ንግዲ ዝኽተሉ እንግሊዛውያን ንብረት ሸይጥና ካብ ቻይና ክንከስብ ኢና ዝብል መደቦም ፈሸለ ዝገደደ ድማ ቻይናውያን ንዝሸጥዎ ንብረት ዝሓትዎ ክፍሊት ናይ ማዕድን ገንዘብ ወይ ብሩር ጥራይ ምዃኑ ነበረ ኮይኑ ድማ ክኸስብ ኢሉ ናብ ቻይና ዘምርሐ ናይ ብሪጣንያ ብሪቲሽ ኢስት ኢንዲያን ካምፓኒ ሸቐጣ ሸቐጥ ቻይናውያን ንምዕዳግ ናይ ማዕድን ገንዘቡ ተጓሕጓሐ እዚ ድማ ንኽሳርኡ ኣብዝሖ ኣብዚ ግዜ እዚ ድማ ክሳርኡ ንምትካእ ዘይሕጋዊ ንግዲ ኦፒየም ዝጀመረ ኣብቲ ግዜቲ ግዛት ብሪጣንያ ኣብ ዝነበረት ሰፋሕ ሃገረ ህንዲ ኦፒየም እናፍረየ ናብ ቻይና ኣብ ምእታው ዕሙር ንግዲ ተጀመረ ኣብ ቻይና ኦፒየም ምትካኽ ዘይሕጋዊ እኳ እንተኾነ ንብልሽዋት ሰበስልጣናት ጉቦ እናሃበ ንግዱ እናሃረ ብኣሽሓት ቶናት ዝቑፀር ኦፒየም በብዓመቱ ናብ ዕዳጋ እናቕረበ ንቻይና ብኣደንዛዝ ዝዕፅዕ ዕለቕልቓ ኣብ መጻወድያ ወልፊ ዝኣተዉ ቻይናውያን ንብረቶም ከይተረፈ እናሸጡ መዓልታዊ ኦፒየም ኣብ ምትካኽ ተጸምዱ ስራ ቤታት ክሳብ ምፍራስ ዝበፅሕ ሳዕቤን እውን ተፈጥረ ኩባንያ ብሪቲሽ ኢስት ኢንዲያን ሳላዚ ንቻይና መዓዝ ዘውረደ ንግዲ ካብ ክሰራ ወፂኡ መኽሰብ ኣብ ልዕሊ መኽሰብ ደለበ ኣብቲ ንግዲ ኮንትሮባንዳ ዝተጸግዑ ሒደት ሹማምንቲ ካብ ዝረኽቦ ረብሓ ወፃኢ ዝሰረፈ ህዝቢ ቻይና ኣብ መከራ ተኸተ እዚ ካብ ዘተሓሳሰቦም ሹማምንቲ ሓደ ኣመሓዳሪ ክፍለ ሃገር ጀነራል ሊንዜክሱ ከም ዝኽብል ናብ ንጉስ ኣመልከተ ኣዕናዊ ፍርያት ኦፒየም ነዚ ዓብ መንግስቲ ኪንግ ሓደጋይ ብናተይ ርእቶ ኣብዚ ግዜ እዚ ዝኾነ ስጉምቲ እንተዘይወሲድና ኣብዚ መጻእ 10 ዓመታት ካዝና መንግስቲ ጥሩሑ ምትራፉ እዩ ሃገርና እውን ርእሳ ክትከላኸል ዘይትኽእል ድኽምቲ ክትከውን እያ ከምዚ እንተኾይኑ ናይ ግዳም ሓይልታት ጥይት ከይተኮሱ ከይገጠሙና ይስዕሩና ኣብ መበል 19 ክፍለ ዘመን ንቻይና ይመርሕ ናይ ዝነበረ ስርወ መንግስቲ ኩንግ ኣብ ኣገልጋሊ ዝኾነ ጀነራል ሊንዜክሱ ሞራል ህዝቢ ብምውዳቑ ኣዝዩ ካብ ዘጓሃዮምን ዘማረሩን ሹማምንቲ ብቐዳምነት ይጥቀስ ነዚ ንምቅላስ ብዘርኣዮ ተግባሩ
ጓሳ ብሉጽ ስነ ምግባር ቻይና ዝብል ቅጽል ስም ክሳብ ዝወጾ ታሪክ ገሪፋ ሓለፈ ንጉስ ሚያሚንግ ናይ ጀነራል ሊን ደብዳቤ ኣብ ተቐበሉሉ ቁርብ ተቆጥዑ ከመይ ገይሩ ታሕተይ ዘሎ ሹም ንዓይ ክመኽረኒ ዝብል ነበረ ድማ መንቀለ ተቆጥዐ ይኹን እምበር ቻይና ብሰንኪ ኦፒየም ዝኣተወቶ ዓዘቕቲ በዚ ምኽኒት ክሓልፍዎ ዝከኣሎም ኣይነበረን ኣብ ጎኖም ዝርከቡ ሓለፍቲ ከይተረፈ ኣብ ወልፊ ምእታዎም ዕለታዊ ዝምስክሮ ርኤቱ ነይሩ ካብዚ ንላዕሊ ካብ እንግሊዛውያን ዝቕበልዎ ናይ ብሩር ማዕድን ካብ ዕለት ናብ ዕለት እናቐነሰ ካዝንኦም እውን ጥሩዕ ምትራፉ ይፈልጡ ነበሩ ስለ ዝኾነ ድማ ንጀነራል ሊን ፀዊዖም ናብታ ቀንዲ መራገፊት ኦፒየም ዝኾነት ወደብ ጓንግሉንግ ከም ኣመሓዳሪ ሾምዎ ቀንዲ ተልእኾ ጀነራል ሊን ንግዲ ኦፒየም ደው ምባል ምዃኑ እውን ተነግሮ ጀነራል ሊን ነዚ ዓብን ሓደገኛን ሹመት ምቕባል ስለ ዘዕጠጠየ ግን ንንጉስ መምሁሩ ዝነበሩ ንጀነራል ሊን ድማ ካብ ንእስነቱ ትሒዞም ዝኮስኮሱን ዝመሃሩን መምሁሩ ኣብ ቅድሚ ዓይኑ ብሞት ከም ዝቕፅዑ ተገብረ ምኽንያቱ ድማ ውሉፍ ኦፒየም ብምንባሮምን እቲ ንጉስ ማዕረ ክንደይ ኦፒየም ንኸጥፍእ ቆሪፁ ተዓጢቑ ከም ዘሎ መርኣያ ንምግባሮምን ነበረ ዘፍቅሮ መምሁሩን መማኽርቱን ኣብ ቅድሚ ዓይኑ ዝተቐትሎ ጀነራል ሊን ድማ ሓድሽ ሕነ ኣንጻር ኦፒየም ሒዙ ካብ ቻይና ንምጥፍኡ ተልእኹ ንኽፍጽም ናብ ጓንግሉንግ ኣምርሐ ካብ እዋን ንእስነቱ ብብልሑ ዝፍጥለት ምሕደርኡ ካብ ብርሽውና ዝረሓቐ ምዃኑ ዝንገረሉ ጀነራል ሊን ናብ ጓንግሉንግ ምሻሙን ንሹማምንቲ እታ ግዝኣት ከቢድ ራዕዲ ፈጠረሎም ናይዚ ምኽንያት መብዛሕትኦም ሹማምንቲ እቲ ግዝኣት ብዘይሕጋዊ ንግዲ ኦፒየም ዝተመራስሑን ብወልፊ ዝተጸምዱን ብምዃኖም እዩ ጀነራል ሊን ሽሞቱ ንምቕባል ዘዕጠጠየሉ ቀንዲ ምኽንያት እውን ብሰንኪዞም ናይ ውሽጢ ኸሓቲ እናበለ ዝጽውዖም ሹማምንቲ ምንባሩ ይፍለጥ ሹማምንቲ ጓንግሉንግ እንተኾኑ እዛ ሓድሽ ጀነራል ኣብ ምምጽኡ ኣንጻሩ ዝቐንዑ መጻወድያ ምምሃዞም ኣይተረፈን ንመሻርክቶም ሓለፍቲ ብሪቲሽ ኢንዲያን ካምፓኒ ሓደ ሓድሽን ኣኽራርን ጀነራል ይመጽእ ከም ዘሎ ሓበሩ ሽግር የብሉን ንዓኻትኩም ብብሩር ከም ዝዓደግናኩም ሓያልን ኣኽራርን እንትብልዎ ጀነራል ሊን ድማ ብወርቂ ክነውድቆ ኢና ክብሉ ሰበስልጣን ብሪቲሽ ኢስት ኢንዲያን ካምፓኒ ተመክሑ ኩሎም ጀነራል ሊን መጺኡ በዓል ሽሞቱ ዘኽበረላ መዓልቲ ባንቀውታ እናተጸበይዋ ሽሞቱ ዝሕብር ደብዳቤ ኣቐዲሙ ከም ዝወጽሖም ገበረ ይመጽእ ኣለኹ እሞ ምምጽእ ክሕብረኩም ኢለ ደብዳቤ ኣቐዲመ ልኢኸ ክብል እውን ጸሓፈ እንተኾነ ሹማምንቲ ጓንግሉንግ እንግሊዛውያን መሻርክቶምን ጀነራል ሊን ኣብ መንገዲ ዘሎ ኢሎም ተዛኒሞም ከለዉ ወተሃደራት ጀነራል ሊን ብጸላም ናብታ ከተማ ኣትዮም ስርሒት ከፈቱ ኣብታ ከተማ ዝነበረ ኣባያተ ምሸት ብተፍትሽ ገላቢጦም ብዙሓት ኦፒየም እናትከኹ ኢድ ከፈንጂ ዝተረኽቡ ኣሰሩ ክሸየ ዝተኣከበ ኦፒየም ከም ዳሜራ ተቓጸለ ሹማምንቲ ጓንግሉንግ ሸየቶ ኦፒየም ከም ዘይኮኑ ንምርኣይ ሕጹብ ኢድና ከም ጲላጦስ ንምባልን ኦፒየም ከትክኹ ተረኺቦም ዝተታሕዙ ሓደ ብሓደ ክሰቕልዎም ጀመሩ ብድሕሪ ጀነራል ሊን ናብታ ከተማ ብወግዕ ብምእታው ስርሑ ጀመረ ሬድዮ ኤረና ጀነራል ሊን ኣብቲ ወፍሪ ዝገጥሞ ዝዓበየ ዕንቅፋት ጉዳይ ዞም ንውፃሃን ክመስሉ ዝፍትኑ ሹመኛታት ከም ዝኸውን ኣይሰሓቶን ንዓቶም መስመሮም ከይተሓዘ እቲ ወፍሪ ከምቲ ዝድለ ዕውት ክኾን ከም ዘይክእል ተረዲእዎ ነበረ ጥበቡ ዝተመስከረሉ እምበኣር ኣብዚ ግዜ ዝነበረ ጀነራል ሊን ንብሙላእቶም ሹማምንቲ ኣኼባ ብምባል ፀዋዖም ንሶም እውን ተኣኪቦም ጀነራል ሊን እንታይ ዓይነት መምርሒ ክኾን ይህቡ ይኾኑ ኢሎም እናተጸበዩ ሎሚ ብዙሕ ንዘራረበሉ ነገር የለን መጀመርያ ግን ኦፒየም እንተትክኹን ኣብ ንግዲ ኦፒየም ዝተሳተፍኩምን ብኽብረትኩም ማዕረግኩም ዝገልጽ ባርኔጣታትኩም ኣውፂኹም እናረከብኩም ውፁ በሎም ዝተባህሎ ዝገበረ ሓደ ሹመኛ ኣይተረኽበን እምበኣር ከስ በለ ጀነራል ሊን ንሽዱሽተ ሰዓታት ዝኣክል ኩልና ኣብዚ ኮፍ ክንብል ኢና ክብል ትእዛዙ መሓላለፈ ኣቐዲሙ ኣብ ጉዳይ ኦፒየም ኢዶም ናይ ዝሓወሱ ሹማምንቲ ስም ዝርዝር ብስለያ በፂሕዎ ነበረ ድሕሪ ናይ ሓደ ሰዓት ጻንሖት ኦፒየም ዘትክኹ ሹማምንቲ ከም ባህቑን ክርበሹን ጀመሩ ዝገደደ ድማ ጀነራል ሊን ኣቐዲሙ ብድሕሪ እቲ ኣዳራሽ ካብ ዘዳለዉ ስፍራ ኦፒየም ከም ዕጣን እናተኸኸ ትኩ ናብታ ኣዳራሽ ከም ዝኣቱ ተገብረ ሹማምንቲ ካብዚ ንላዕሊ ክጽመሙ ይከኣሉን ተንስኦም ንምስጓምን ክፍትኑ ሰንክልከል እናበሉ ወደቑ ሕሉፍ ሓሊፎም ገሊኣቶም ኣብ መንበሮም እንከለዉ ተዓሉ ዝተባላሸዉ ሹማምንቲ ብኸምዚ ኣገባብ ድሕሪ ምእላዩ ጀነራል ሊን ኣንፈት ወፍሩ ናብታ ከተማ ኣቕንዐ 700 ቻይናውያን ነጋዶ ኦፒየም ለቓቒማ ኣሰረ 70,000 ናይ ኦፒየም መትከኺታት ተታሕዙ ወላ እኳ ጉዳይ ቻይናውያን ነጋዶ ኦፒየም ብኸምዚ እንተተጠናቐቐ ጉዳይ እንግሊዛውያን ኣስራሕቶም ግን ንጀነራል ሊ ካልእ ፈተና ኾነ እንግሊዛውያን ነጋዶ
ሰብ ኩባንያ ብሪቲሽ ኢስት ኢንዲያን ናይ ወፃእ ዜጋታት ብምዃኖም ጀነራል ሊ ብቐጥታ ስጉምቲ ክወስደሎም ኣይከኣለን። ስለ ዝኾነ መልእኽቱ ለኣኸሎም ኣብ ኢድኩም ዘሎ ኦፒየም ብምሉእ ኣረኽብዎ በሎም። ትዕቢት ዝሰርኖቖም እንግሊዛውያን ነጋዶ ግን እንታይ ከይገብር ኢሎም ብንዕቀት ኣብ እንቢቶኦም ጸንዑ። ሜላ ዘይስእን ጀነራል ሊ ግን እንግሊዛውያን ሰፈርሉ ናይ ቆንስል እንግሊዝ ቀጽሪ ብወታደራቱ ኣኽበቦ። መግባ ሓዊስካ ዝኾነ ይኹን ቀረብ ናብ እንግሊዛውያን ንኸይበጽሑን ከልከለ። መስመር ማይ ተቖርጸ። እንግሊዛውያን ምእታውን ምውፃእን ተኸልከሉ። እዚ ከም ዝስዕብ ኣቐዲሞም ዘይገመቱ እንግሊዛውያን ካብ 2 መዓልትን ላዕሊ ምጽዋር ከበዶም። ኣብ ሳልሳይ መዓልቲ ምስኦም ንዝመጸ ቐሺ ናብ ጀነራል ሊ ለኣኸቦ። መልእኽተኛ ቐሺ ጀነራል ሊ ኣንጻር ኦፒየም ዝገበሮ ወፍሪ ከም ዝድግፉ ኦፒየም ሕማቕ ምዃኑን ገሊጾም ንወዲ ሰብ ማይን መግብን ምኽላእ ግን ፍጹም ኢሰብኣዊ ተግባር ክብሉ ንጀነራል ሊ ኮነንዎ። ጀነራል ሊን ንምዃኑ ንስኻትኩም ብዛዕባ ሰብኣውነት ክዛረቡ ብቕዓት ኣለኩም ድዩ ክብል መጐተ። መግብን ማይን ካብ ዘኽልክለኩም 3 መዓልታት ጥራይ ገይሩ ዘሎ። ነዚ ዲኹም ኢሰብኣዊ ተግባር ትብሉን ዘለኹም? ን100 ዓመታት ብሰንኪ ኦፒየም ኣብ ሽግር ብዛዕባ ዘላ ሃገር፣ ብሰንኪ ኦፒየም ብዛዕባ ዝሞቱ ቻይናውያን፣ ብዛዕባ ሰባታትና ስድራ ቤታት ከ እንታይ ትብሉ? መን እዩ ናብ ከም ዘውረደና? ንስኻትኩም ኢኹም። ኣበይ ኣሎ ትናትኩም ኣምላኽ? ናይ ሰብኣውነት መርሓኹም ከበይ ኣሎ? ረኣይዎ እዚ ናይ እንግሊዝ ጋዜጣ ትእዛዝ ንግስትኹም ኣብ ሃገርኩም ኦፒየም ፍጹም ክልኩል እዩ። ነጋዶኹም ከይሸጥዎ ተኸልኪሎም እዮም። እንተኾነ ትእዛዝ ንግስትኹም ጥሒሶም ትእዛዝ ንጉስና እውን ጥሒሶም ናብ ሃገርና ኦፒየም ኣእትዉ። እዚ ኦፒየም ንቻይና ከም ዘይትንቀሳቐስ ገይርዋ ኣሎ። ኣነ ግን ውሑዳት ዘይሕጋውያን እንግሊዛውያን ነጋዶ ከም ዘይቀሳቐሱ ጥራይ ገይረ። እዚ ከመይ እዩ ሰብኣውነት ዝኸውን? ክብል መለሰ። ዝትንክፈና የለን ጥኢት እንተተተኲሳ ሓይሊ ባሕርና መጺኡ ነጻ ኸውፃና እዩ ዝበሉ እንግሊዛውያን ነጋዶ ኦፒየም ብተግባራት ጀነራል ሊ ምብስጫዎም ኣይተረፈን። ጀነራል ሊ ሓይሊ እንተዳ ተጠቂሙ ኩናት ምእዋጅ ምዃኑ ኣቐዲሙ ተገንዚቦምዎ ነበሩ። ስለ ዝኾነ ማይን መግብን ከልኪሉ ንእንግሊዛውያን ኣብ ናይ ገዛ ማሕየር የእተዎም። ትዕቢተኛታት እንግሊዛውያን ነጋዶ በዚ ህልኾም ጥበበኛ ሊ ብዝወሰዶ ስጉምትን ብጥሜትን ብጽምእን ክውድኡ ምዃኖም ንምስትብሃል ብዙሕ ግዜ ይወሰደሎምን። ስለ ዝኾነ ከይፈተው ኩሉ ዘለዎም ናይ ኦፒየም ጽዕነት ኣረኪቦም ካብ ዘለውዎ ህንጻ ክወፁ ተፈቕደሎም። ኣብ ኢድ እንግሊዛውያን ዝጸንሖ ኦፒየም ኣብ ዝተመዘነሉ ግዜ 1.2 ሚልዮን ኪሎግራም ኮይኑ ጸንሐ። ናይ ደስ ዜና ናብ ንጉስ ቻይና ኣብ ዝተላከሉ ግዜ ንጉስ ህዝቡ ኣኪቡ ከም ዝኽብል ኣበሰረ። ኣነ ያሊን ናይ ዝዓቢ ስርወ ንግስነት ኪንግ ንጉሴ። ንጉሳውያን ቤተሰብ ነዛ ምድርን ተካእትናን ን100 ዓመት ንሃገርና ኸሳቕያ ዝጸንሐ ናይ ኦፒየም ወረራ ከም ዘጥፋእናዮ ብሓጎስ ኣበስረኩም። ካብ ሎሚ እንዳሓር ሰናይ ምሕደራና ኸዕይል እዩ። ኣብ መላእ ምድርና ሰላም መጺሎ ንሌንዜንግሱ መልእኽተ ይስደድሉ። ዝተሃገረ ኦፒየም ብምልኡ ኣብ ቅድሚ ህዝብናን ወጻእተኛታትን ተኣኪቡ ኸዓኑ ኣዚዝ ኣለኹ። ጀነራል ሊን ብዓቢ ደስታ ትእዛዝ ንጉሱ ንምፍጻም ኣብ ገማግም ባሕሪ ወደብ ጉዋንግሉንግ ህዝብን ወጻእተኛታትን ከም ዝርከቡ ገበረ። ዝተኣከበ ኦፒየም ናይ ምዕናው ተግባር ኣብ ገማግም ባሕሪ ካብ ዝርከቡ ካናላታት ኦፒየም ናብ ውሽጢ ባሕሪ ብምድፋእ ዝፍጸም ነበረ። ካብ 1 ሚልዮን ኪሎግራም ንላዕሊ ኦፒየም ንምዕናው ካብ 500 ሰባት ንላዕሊ ተቖጽሩ። ነቲ ኦፒየም ናብ ባሕሪ ንምጥሓል ካብ 1 ወርሕን ፈረቓን ንላዕሊ ግዜ ከም ዝወሰደ ይንገር። ጀነራል ሊ ሃገሩ ንዘበኽበኸ ናይ ኦፒየም ፍራያት ናብ ባሕሪ ምጥሓል ዝጀመረሉ ዕለት 9 ሰነ ንዝኽሪ ተግባሩን ክብሩን ተባሂሉ 9 ሰነ መዓልቲ ጸረ ኣደንዛዝ ዕፀ ንኽትከውን ብውድብ ሕቡራት ሃገራት ተረቂሓ ትኽበር ኣላ። ቻይና ዝገበረቶ ወፍሪ ጸረ ኦፒየም ብመሪሕነት ጥበበኛ ጀነራል ሊን ብዓወት እኳ እንተተዛዘመ እንግሊዛውያን ግን ትሚሎም ኣይተዓዘብዎን። ንህዝቢ ቻይና ካብ ዘደንዘዘ ሃብቲ ሃገርን ህዝብን ካብ ዝጸንቀቐ ናይ ኦፒየም ንግዲ ዘውሕሰሎም ዝነበረ ዘይተኣደነ መኽሰብ ብምትራፉ ቅሳነት ከልኦም። ወላ እኳ ካብ ቻይና እንተተባረሩ ብዙሕ ከይረሓቑ ኣብ ኣህጉራዊ ማያት መልሕቖም ተኺሎም ናይ ካሕሳ ሕቶ ከቕርቡ ጀመሩ። እቶም ቀንዲ መራሕቲ ናይቶም ነጋዶ ግን ናብ ሎንዶን ኣምርሑ። ብምስጢር ምስ ገለ ሰበ ስልጣን እንግሊዝ ተሓባቢሮም ካብ ቀዳማይ ሚኒስትር ጀሚርካ ንብምልኦም ኣባላት ካቢና ሃገሮም ክሰብኩ ጀመሩ። በዚ ድማ ኣብ ልዕሊ ቻይና ኩናት ንኽኽፈት ናብ ፓርላማ ዓባይ ብሪጣንያ ወግዓዊ ሕቶ ቀረበ። እቲ ምኽንያት ካብ 9 ሚልዮን ፓውንድ ንላዕሊ ዘውፅእ ንብረትና ብመንግስቲ ቻይና ተዘሪፍና ኢና፣ ብኢድ ሰብኣዊ ኣተሓሕዛውን ተታሒዝና፣ እዚ ድማ ንሃገረ እንግሊዝ ውርደት እዩ ዝብል ነበረ። ብሒደት ናይ ድምፂ ብልጫ ናይ ኩናት ውሳነ እኳ እንተጸደቐ ተግባራዊ ንክኸውን ግን ፍቓድ ንግስቲ ዓዲ እንግሊዝ የድሊ ነበረ። ልኡኻት ኩባንያ ብሪቲሽ ኢንድያ ናብ ንግስቲ ብሪጣንያ ኣብ ዝቐረብሉ ግዜ ንግስቲ መንፋዓት ጀነራል ሊ እኳ እንተድነቐት ኩናት ንምግባር ዝሓለፈ ውሳነ ግን ተግባራዊ ንክኸውን
ባሪኻ ኣፍቀደት ኣብ ቦታ ጀነራል ኮይነን ክሪኦ ኣነ እውን ነቲ ናይ ኦፒም መቃጸልክዎ እንተኾነ እዚ ጉዳይ ኦፒም ኣይኮነን ጉዳይ ንብረትን ህይወትን ውሕዳት ነጋዶ እውን ኣይኮነን ጉዳይ ክብርን ባንዴራን ሃገር እንግሊዝ ተባሂሉ እውን ዝውሰድ ኣይኮነን እንታይ ዳ ኩለን ሃገራት ኣሰር ቻይና ስዒበን ነፃ ንግዲ ክጻባእ እንተ ዳ ጀሚረን ኣብ ውሽጢ ሓደ ዓመት ናይ ሃገርና ስልጣን ኣይከሉኒ እዚ ድማ እዩ እቲ ሓይሊ ክንጥቀም ዝገብረና ዘሎ ዋና ምኽንያት ነፃ ዕዳጋ ብዝምልከት ሕራይ ጌርና ኣስተብህሮ ክንህቦ ምግባእ ዝተኸበርኩም እንግሊዝ ዝተዓጽወ ንግዲ ናይ ምብራቕ ዓለም ናይ መኽፋት ግዴታ ኣለዋ እዛ ሓላፍነት ካልእ ሃገር ክትፍጽሞ ከም ዘይትብሉን ይኣምን እየ እቲ ሓቂ ንቻይና ዝሓዘ መላእ ናይ ምብራቕ ዓለም ተቋጻጺሩ ማለት እዩ 19 ክፍለ ዘመን ከም ምውናን ማለት ድማ እዩ በላ ንግስቲ ዓዲ እንግሊዝ ትእዛዝ ንጉስ ተሰሚዑ ካብ ህንዲ ዝተበገሰ ሓይሊ ባሕሪ ብሪጣንያ ናብ ወደብ ጓንግሉንግ ኣብ ዝበጽሓሉ ግዜ ኣብ ባሕሪ መልሕቆም ኣውሪዶም ክጽበዩ ዝቐነዩ እንግሊዛውያን ነጋዶ ብደስታ ተመልኡ ኣብ ልዕሊ ጀነራል ሊ ቅጽበታዊ መጥቃዕቲ ንክግበር እውን ደፋፍኡ ካብ ህንዲ ሓይሊ ባሕሪ መሪሑ ዝመጸ እንግሊዛዊ ጀነራል ግን ናይ ጀነራል ሊ ናይ ምክልኻል ምድላዋት ርእዩ ምስምማዕ ዓብየ ኣብ ክንዲ ምስሊ ምግጣም ናብቲ ብዙሕ ዘይተዳለወን ንንጉስ ቻይና ቀረባ ዝኾነን ከባቢታት ኣጥቂዑ ራዕዲ ንምፍጣር ስለ ዝመረጸ ናብ ኣብ ሰሜናዊ ቻይና ዝርከባ ወደባት ገስገሰ ጀነራል ሊ ነዚ ኣብ ዝተመልከተሉ ግዜ ኣበየ ግዝኣቱ ንዘለዉ ጀነራላት ናይ ተዳሎ መጠንቀቕታ ንኸብጽሑ 600 ዝኾኑ መልእኽተኛታት ናበየ ቦትኡ ለኣኸ ኩናት ተጀመረ ኣብ ቅድሚ እንግሊዛውያን ዝዓጠቕዎ ሓያል መዳፍዕን ፈጣናት መራኸብን ሙቓም ሲኢኖም መብዛሕትኦም ቻይናውያን ወታደራውያን ኣዘዝ ተሳዕሩ ኣብ ሓጺር ግዜ 6 ወደባት ኣብ ኢድ እንግሊዛውያን ወደቓ ኣብ ወደብ ሆንግ ኮንግ ኣብ ዝበጽሕሉ ግዜ እንግሊዛውያን ምስቲ ናይቲ ኸባቢ ኣዛዚ ቻይናዊ ጀነራል ንዘተ ተቐመጡ 3 ሚልዮን ካሕሳ ወሲዶም ካብ ቻይና ንኽለቁ ብስም ንጉስ ቻይና እማመ ቀረበ እንተኾነ እንግሊዛውያን ኣይከውንን በሉ ብኣንጻሩ ወደብ ሆንግ ኮንግ ክትወሃቦም እንተ ዘይኮይኑ ኩናት ደው ከም ዘይብሉ ሓበሩ ሓይሎም ንምርኣይ እውን መዳፍዕ ተኲሶም ኣብ ገማግም ባሕሪ ሆንግ ኮንግ ዝነበሩ ኣበይቲ ህወቡላ ከም ዝኣተዎም ካብ ስሮም ቦንቂሶም ኣሰሮም ከም ዘይርከብ ገበሮም እንተኾነ ቻይናዊ ጀነራል ብዘመናውራ መርገጺ ይቀየረን ከም ዝዓብ መርከብ ርኢ ይፈልጥን ከም ናትኩም ዝበለ ሓያል መዳፍዕ ኣጋጢምን ይፈልጥን እንተኾነ ክንከላኸለኩም ኣለና ንሕና ወታደራት ስርወ መንግስቲ ኪንግ ኢድና መሃብ ኣይንፈልጥንና ኣብ ክንድኡ ሙማት ኢና ንመርጽ በሎም ወላው እኳ ብሓያል መዳፍዕ እንግሊዝ እንተተበልጹ ቻይናውያን ብዘለዎም ኩሉ ክሳብ መወዳእታ ተፋለሙ ካብ ስዕረት ግን ኣይምለጡን ነዚ ስዒቡ ንጉስ ቻይና ኣኼባ ጸውዑ ምስ እንግሊዝ ዝተኸፍተ ኹናት ጀነራል ሊ ተሓታት ተባለ ናይ ምዝራብ እምበር ናይ ምውጋእ ክእለት ዘይተዓደሎም ጀነራላት ኣብ ቅድሚ ንጉስ ሞጎስ ረኸቡ ዓወትን ክርከብ ኩሉ ዋና ክኸውን ቀዳደም ስዕረትን ከጋጥም ግን ካብ ነብሱ ኸውርድ ተሓታት እዩ ዝደሊ ስለዚ ተሓታትነትን ሕፍረትን እቲ ስዕረት ናብ ጀነራል ሊ ወደቐ ጀነራል ሊ ካብ ጓንጉዶንግ ደስኪሉ ብስደት ናብ ማእከል ሃገር ኣብ ዝርከብ ኣውራጃ ቪንጂያንግ ከም ዝቕየር ተገብረ ብናይ ዘረባ ክእለቱ ዝፍለጥን ንጀነራል ሊ ኣብ ቅድሚ ንጉስ ከም ዝጽላእ ዝገበረን ጀነራል ኪሻ ናይ ጓንጉሎንግ ሓለቓ ኮይኑ ምስ እንግሊዛውያን ንኽዛተ ተላእከ ውፅኢት ትዘተ ንቻይና ዓበ በሰላን ሕፍረትን ዝገደፈ ዘይሚዛናዊ ዝኾነ ስምምዕ ነበረ ብመሰረት ስምምዕ ሆንግ ኮንግ ካብ ቻይና ተመንጢላ ናይ እንግሊዛውያን ኮነት ተወሰኽቲ 6 ወደባት ብዘይ ዝኾነ ይኹን ገደብ ንእንግሊዛውያን ነጋዶ ተኸፍታ ካሕሳ ተኸፍለ ኣመሓዳሪ ኩባንያ ብሪቲሽ ኢስት ኢንዲያን ነጋዶ ኦፒምን ወሰን ዘይብሉ ሓጎስ ተመልኡ ምኽንያቱ ንግዶም ዝዓጽወን ሃገሮም ብምሕላው ከም ጸላዮም ዝቖጽርዎን ጀነራል ሊ ካብ ስልጣኑ ተላዒሉ ዝተኸላኸለላ ሃገር ስለ ዘዋረደቶ ብሳላቱ ኹናት ቻይና ኣብ ዝተናውሐ እዋን ናብ መግዛእቲ ክትቃላዕን ክሳብ ሎሚ ምስ እንግሊዝ ብግዛት ሆንግ ኮንግ ከም ዝዋጠጣን ኮና ሬድዮ ኤረና